ሰላም ሰላም ኣሕዋት ከመይ ቀንሆም? ሎማ ዓንቲ ከዓ ተመሊሱ ኣለኹ። ሩዝ ብስጋ ደርሆ ክንሰርሕ ኢና። ኣብዚ ስጋ ናይ ደርሆ ኣለኒ ሓፂቤ ቀመም ገይረሉ ኣሎ። ኣብዚኣ ከዓ ሓንቲ ሽጉርቲ ላትኒ። ኣብዚ ሓንቲ ካሮትን ሓንቲ ሽጉርቲ ፃዕዳ ዓተር ጨው ኣለኒ ኩርኩማ ዘይቲ ኣብዚኣ ድስቲ ረስና ኣለኹ። እዚኦም ሰንቲ እዛ ደርሆ ክእትወኒ እዚኣ ካሮት ክእትወ እየ። ሩዝ ሓፂቤ ኣለኹ።
ግራይ ወዲያ ኮ ታይ ካልእ ግዜ ብካልእ ትሕዝቶ ክሳብ ንረኸብ ቻው ለሓንቀኒ